Suna dede salame, laginga dede salame, ritri dede salame, laginga dede salame. እቲ በትሪ ንኽዋቃዕ ኢልካ እንኳን ክትገብሮ። እቲ መጀመርያ ዝበልኩኻ እቲ ላም ምስ መጸት ተቐቢሎም ብዕልልታን ጸወታን ምስ ተቐበልዋ ካብኡ ዝጀመረ እዩ። እቲ ሓጎስ እዩ እቲ ኣባትር ጫሕ ጫሕ ዘብሎ ዘሎ እምበር ንበትሪ ንሰብ ክህረመካ ኣይኮነን። እቲ በትሪ ካብ ርእሲ ኩሉ እዩ ዝወጽእ። ስለዚ እቲ ካብ ርእሲ ኩሉ ምስ ወጸ እዩ ጫሕ ጫሕ ዝብል። እቲ ምናልባት ሓደ ሓደ ዝብል ግን ከምዚ ክትከይድ እውን ትዕንቀፍ ኢኻ። ኣጋጣሚ እምበር ሰብ ክሃርም ኢሉ ኣብኡ ዝመጽእ ሰብ የለን። ክሕጎስ ክድሰት ዓመት በዓል ስለ ዝኾነ ናይ ዓመት በዓል እንታ ናይ ዓመት በዓል ከመይ ገይሩ ከም ዘሕልፋ እቲ መንእሰይ እቲ ጎርዞ ቢለዋ ብሓጎስ እዩ ዘውዕላ። ሰብ ክሃርም ኢሉ ኣይኮነን እታ በትሪ ጫሕ ጫሕ ዝብል። እወ፣ ከምቲ መልኣከ ምሕረት ዝብልዎ ዘለዉ፣ እቲ በትሪ ቀዳማይ ነገር ብላዕሊ እዩ ሓፍ ዝብል፣ ካብ ሰብ ልዒሉ እዩ ዝዋቃዕ ነንሕድሕዱ እምበር ናብ ሰብ ኣይኮነን ዘተኩር። ካልኣይ ነገር ከዓ ኣባ ኣንበስ ብዳርባ እምንን ብበትርን ከም ሰማዕትነት ከም ዝወሰዱ ገድሊ ናይ ኣቡነ ኣንበስ ይሕብረና። በቲ ካልኣይ እውን እቶም ንዕኦም ዝቐተሉ ኣብ ክልተ ተኸፊሎም ብእምባጋሮ ከም ዝተዋድኡ ይሕብረና ገድሊ ኣቡነ ኣንበስ። እዚ ሕጂ ዘባትር እዚ ከዓ ናይቲ ናቶም ዝገጠሞም መከራን ዝገጠሞም እምባጋሮን ብምንታይ ይገልፅዎ ኣለዉ እዞም ገርዞ ቢለዋ እዚኦም? በባትር እሞ ከዓ ርእሲ ሰብ ገይሮም ነንሕድሕዱ ኣቃታትላ ናይ ኣባ ኣንበስ ዝተገብረ ንኡ ዝምስክር እዩ እቲ ትርጉም እምበር በትሪ ንበትሪ ዘዋቅዕ ሰብ የለን። ግን ትርጉም ስለ ዘለዎ፣ ምስጢር ስለ ዘለዎ፣ ርእሲ ሰብ ጌርካ እሞ ከዓ እቲ ዝበለጸ በትሪ ኣምጺእኻ፣ ምስክርነት ናይ ሰማዕትነት ናይ ኣባ ኣንበስ ብሰብኣ ግእየን ዝተወስደ ስጉምቲ ዝገልጽ። ሕጂ ብዛዕባ ናይ ጎርዞ ጊለዋ ሰብህቦ ወኪለት ስለ ዝኾነ ከዓ፣ እዚ ሕጂ ክብላኦ ዝጸንሓ ደቂ ኣንስትዮ፣ እቲ ሸዓለሲ ናይ ክልቲኡ፣ ናይ ደቂ ተባዕትዮ ንበይኑ እዩ፣ ናይ ደቂ ኣንስትዮ ከዓ ንበይኑ እዩ። ሕጂ ውባ ሸዓለይ ክብላ ከለዋ፣ ውባ ትበሃል ሰብ ኣብ ኩሉ ባህሊ ዘላ ዝነበረት ጓል ኣንስተይቲ፣ መስተንክራዊትን ተቓላሲትን ዝነበረት ሸፊታ ትነብር፣ ንዘን ደቂ ኣንስትዮ ሓበን እትኾነን ውባ ስለ ዝኾነት፣ ኣርማ ናተን ስለ ዝኾነት እንታይ ይብልኣ? ውባ ሸዓለይ። ነታ ውባ ከም ሸዓል ይሪኣ። ሕጂ ውባ ሸዓለይ፣ ውባ ሸዓለይ እንዳበላ ሂር ይብላ። እዚ ናይ ደቂ ኣንስትዮ ኣርማ ውባ ሸዓለይ ዝብልኦ ዘለዋ ካብ ውባን ካብታ ሸዓለይ ትላም ዝተወርሰን እዩ። በዚ ናተን መልቀሳዊ ዜማ ዘዜማኦ ዝነበራ ንሱ እዩ ሓደ። ናይ ደቂ ተባዕትዮ እውን ሸዓለይ ብሪ ክብሉ ከለዉ ብታ ላም ዝመጸ እዩ። እሱ እውን መልቀሳዊ ዜማ ንሶም ብዝኽእልዎም ስለ ዘይተማሃሩ ናይ ሃይማኖታዊ ጉዳይ። ስለዚ ብቲ ዝተማሃርዎ ግን ንታ ላም ብጸሎት ኣባ ኣንበስ ጻድቅ ተኣምር ስለ ተራእየ ካብ ምብራቕ ምዕራብ ሰሜን ደቡብ ተኣኪቦም ሸዓለይ ብሪ እንዳበሉ ንታ ላሕሚ የኽብርዋን የመስግንዋን ንኣምላኾም ከዓ የመስግኑን የብሉን ብሸዓለይ ብሪ። ብሪ ማለት ብሩር ማለት እዩ። ሰዓረ ብሪ ከዓ ኣሎ ካልኣይ። ሰዓረ ማለት እቲ ኣውዲቃ ምሕላብ ናይ ህሪ ናይ ጎርዞ ጊለዋ ምንህሃር፣ ኣውዲቃ ምሕላብ፣ ከምዚ ደስታን ሓጎስን ስለ ዝኾነ፣ ሰዓረ ብሪ ይብል እሞ እቲ ነፋሒ፣ መራሒ ናይቲ ህዝቢ፣ ህር ይብል ንሶም ከዓ። ሂር ምባል ማለት እዩ። እንዳተሰራሰርካ፣ እንዳዓንደርካ፣ ኣንዊሕኻ መጢጥካ፣ ዜማ እንዳንዋሕካ፣ ነቲ ቤተ ክርስቲያን ምስ በጻሕካ፣ ብእኩብ ናይ ሸውዓተ ዓዲ ሓደ ይኸዱ። ሽመጃና ላዕላይ፣ ኢሮብ፣ እዚኦም ኩሎም ከዓ በብዓዶም ነታ ቤተ ክርስቲያን ዑደት እንዳገበሩ፣ ብሸዓለይ ብሪ እንዳበሉ ነታ እንዳመስከሩ፣ ብኸምዚ ነቲ በዓል ድሙቕ ገይሮም ብናቶም ካብ ሰዓት 3 እንድሓር ዘሎ ንኣታቶም ስለ ዝተዋህቦም፣ ቤተ ክርስቲያን ከዓ ስለ ዘፍቀደትሎም፣ እዚ ናይ ህፃናት መዝሙር ተባሂሉ ከምቲ ናይ በዓል ማርያም መብተእሴ ብኸምኡ ደሚዑን ውዕል። ኣቡነ ኣንበስ ታሪክ ተዛሪብካ ኣይውዳእን፣ ሰፊሕን ክቡርን እዩ። ዓመታት ዝወሰደ ኢኻ። 15 ትውልዲ ኢልና እምበር ዝያዳ እውን ክኸውን ይኽእል እዩ። በቲ ንፈልጦ ኢና። ስለዚ ሕጂ ንሕና ክቡራት ደቅና ናብቲ ለበዋ ክንሓልፍ፣ ንሕና እኳ ምናልባት ሻላ ኣስመራ ንሕና ኩሉ ናይ እንዳ ኣቡነ ኣንበስ ንግሆ ንግሆ ንኸዶ ኢና። እቲ ባህልና ኩሉ ሻዕ ምሳና ኣሎ። እዚ ባህሊ እዚ ከዓ ክቕጽል ሻላ ግዜ ስደት ስለ ዘሎ ኣብ ዘለልዮ መንእሰይ ወዲ ከባቢ ነዚ ታሪክን ባህልን እዚ ናይ ኣቦታቱ ክሕዞ፣ ናይ ኣቦታቱ ታሪክ ክሕዝ መጀመርያ ለበዋ ይላቦ። ክሕዞ እንተኾይኑ ከ እንታይ ክገብር ዘለዎ? ወይ ንዝዓበየ ሓው፣ ወይ ንዝዓበየ ኣቡኡ፣ ወይ ንሓወቡኡ እዩ ክሓትት ዘለዎ። ሓቲትካ እዩ ታሪክ ዝርከብ። ሓቲትካ ምስ ረኸብካ ከዓኒ ንስኻ ከኣ ምስ ብጾትካ ኾንካ ነቲ ባህሊ ዓድኻን ታሪክ ዓድኻን ድማ ኣብ ዘለኻዮ ዓዲ ክትእክብ ክትስብስብ ከኣ ግቡእኻ ስለ ዝኾነ መንእሰይ ከይሓመቅካ ናይ ወለድኻ ታሪክ ወሪስካ፣ ክተስፍሖ ጸቢቅካ ካብ ዘሎ ጸቢቅካ ክተዕብዮ ዘሎ ግዜ ከኣ፣ ሳላ ቴክኖሎጂ ገፊሕን ስፉሕን ስለ ዝኾነ ኣብ ዝኾነ ቦታ ስለ ዝረአ ዘሎ ከምዚ ገርኩም ናብቲ ዝበለጸን ዝዓበየን ዝሰፍሐን ክተመሓላልፉ ይላቦ። ክብሪ ይሃብኩም፣ ዕድመን ጥዕናን ይሃብኩም። እዚ ከምዚ መልኣከ ምሕረት ተኽሉ ክብልዎ ዝጸንሑ ሲ ኣባ ኣንበስ ጻድቕ እግዚኣብሔር ስለ ዝሓረዮን ስለ ዘኽበሮን እምበር፣ ንሕና ኣባ ኣንበስ ን15 ትውልዲ ዘጽንሑና ኢና ንደግም ዘለና። ካብቲ ቀደም ዝነበረ ጉድለታት ኣለዎ። እዚ ጉድለታት ዝነበሮ ከዓ ምስቲ ናይ ኤርትራ ቃልሲ መንእሰይ ጓል ይኹን ወዲ ስለ ዝወፈረ፣ ኣብኡ ስለ ዝኸደ እቲ ፈላጥን ሓያልን፣ እቶም ዝተረፉ ከዓ ኣብ ሸቐልቀል ጸላኢ ስለ ዝነበረ፣ እቲ ግዜታት እንዳጎደለ፣ እንዳጎደለ እዩ መጺኡ ነይሩ ስጋብ ሕጂ። ሕጂ እውን እዚ ናጽነት ምስ መጸ፣ ኣኻኺብካ እዩ ዝመጽእ ዘሎ እምበር፣ እቲ ባህሊ ብዙሕ እዩ ነይሩ። ካብቲ ብዙሕ ግን ውሑድ እንዳኣከብካ፣ ንተን ደቂ ዓዲ ዝገንያ ዝነበራ፣ ንሰን ናበይ ሓዳረን ስለ ዝኸዳ፣ ሒዘናኦን ዝኸዳ እቲ ባህሊ ኣብኡ ስለ ዘይደግምኦ ከዓ ኣይጠፍአን እዩ። ንተን ዝተረፋ ክትምህር ሃለል፣ ሃሰው ኢኻ ትብል። ከምዚ ሕጂ ሃሰው ኢልና ቁሩብ ጭልፋ ኣምጺእናዮ ዘለና፣ ከምኡ ጌርና ኢና ንኣኻኽቦ ዘለና እሞ፣ እዚ ሕጂ ናትኩም ግደ እዩ። ድሕሪ ሕጂ ምሉእ ከስከሰ ምላሽ ወይ ከዓ ላዕላይ ኣግሩፍ፣ ታሕታይ ኣግሩፍ፣ ዞባውንቲ ብዝያዳ ኢሮብ ሓዊስካ፣ እዚ ኩሉ ብኣካል ስለ ዝሳተፍዎ ዝነበረን ዘሎን ንኹልና እዩ ዝምልከት። ንሽዱሽተ ዓዲ ጥራይ ዝምልከት፣ ሽዱሽተ ዓዲ እዚ መሰረት ኮይኖም ደኣሎም ጋሻ ዝቕበሉ እምበር፣ እቲ ሓላፍነት ናይ ብምሉኡ ሽመጃና ከስከሰ ምላሽ እዩ። ንሕና ምስ ኣኹራዕናዮ፣ ንሕና ምስ ኣኽበርናዮ ከዓ እቲ ብሃገር ደረጃ ክብዕል ዝኽእል። ንሕና ድኽመት ተርኢና ግን እቲ ዘይፈልጥ ኣይፈልጥን። ሕጂ ኣቡነ ኣንበስ ኣሎ ብዙሕ ቤተ ክርስቲያን፣ ከምቲ ዓንተቦ ዝበልናዮ በለሳ ኣሎ፣ ኣብ ሰራየ ከባቢ ዓዲ ዃላ ኣሎ፣ ብትግራይ ብኢትዮጵያ እውን ኣሎ። እዚ ግን ኣብ ሙሉእ ኢትዮጵያ ተፈሊጡ ናባና እዮም ቁልሕ ዝብሉ። ክንደይ ይሓትና እዮም፣ ኣበይ ዓሪፉ፣ እንታይ እዩ ገይሩ ኢሎም። እቲ ዘለና ንእሽተ ገድሊ ኣለና። ገና ከዓ ኣይተመዝመዘን እቲ ናይ ታሪክ ናይ ኣባ ኣንበስ እሞ፣ ስለዚ ሕጂ ነዚ ባህሊ እዚ ኣብ ዝወፈርኩምዎን ኣብ ዘለናዮን ብዓድን ብበረኻን ከይሃስስ ሓድሽ ወለዶ ናብ ውላድኩም፣ ከምቲ ቅድም ዝበልኩሞ፣ ናብ ውላድኩም ከተሕልፉ ንኣታቶም ከዓ ይሃንጾምን ይቕድሶምን ስለ ዝኾነ ክሰጋገር ኣለዎ። ኣብ ዝወፈርኩምዎ ብሰላም ተመለሱ። ደቅኹም ምሂርኩም፣ ደቅኹም ሒዝኩም ክትምለሱና፣ ከምቲ ይሃንጻ እግዚኣብሔር ለኢየሩሳሌም ወያስተጋብእ እምዝርወቶሙ ለእስራኤል ከም ዝበለ፣ ተዘርዮም ነይሮም፣ ካብ ዝርወቶም እግዚኣብሔር ኣምላኽ መሊሽዎም፣ እታ ኢየሩሳሌም ከዓ ትህነጸላ። ንሕና ከዓ ዘርእናቶም ስለ ዝኾንና፣ ሓበሽ ተባሂልና፣ እቲ ተኻፈልቲ ሽግር ስለ ዝኾንና፣ እዚ ሽግር እዚ ሓሊፉ ከምኣቶም ናብ ዓድና ተመሊስና ሃገርና ክንሃንጽ፣ ሃገርና ኣላሃና፣ እታ ዘላ ሃገር ከዓ ኣብ ዘዘለናዮ ካብ ሕሊናናን ካብ ሓሳብናን ከየውፃእና ንዓድና ኣንፈትና ክንገብር እንተ ደኣ ኮይንና ከዓ ሃይማኖትናን ባህልናን ሕውነትናን ከነጽንዕ ኣለና። እዚ ዝተገብረ ናይ ኣበው ውሉድ ብሕጽር ዝበለ ደኣ እምበር ብስፍሕ ዝበለ እውን ብ3 መስከረም የብዕልዎ ኣለዉ እዞም ኢትዮጵያ ኣዲስ ኣበባ ዝርከቡ መንእሰያት ደቂ ከባቢ። ስለዚ እዚ ግን ንእግረ መገዶም ሓብሩና፣ መሃሩና ስለ ዝበሉና ኢና ኣብዚ ተኣኪብና ኣሰር ናይ ኣቦታቶም ክሕዙ፣ ትርጉምን መንፈሳዊ ዜማን ውዒሉ ዘሎ። ስለዚ ዕድመን ጥዕናን ይሃብኩም። ሃይማኖትናን ባህልናን የዳብር፣ ሃገርና ከዓ ክልልቲ በግርማ ሕጽርቲ መንፈስ ቅዱስ ይግበረና። እቲ ታሪኽ ናይ ኣቦና፣ ባህሊ ናይ ዓድና ከምዚ ጌርኩም መዘክር ዝገበርኩምና ኣብ ዓመት ዓመት እግዚኣብሔር ኣምላኽ ዕድመ ይሃብኩም። ንሕና ከዓ ተሓጒስና ኢና። ሓጎስ ይሃብኩም።